ሰላም ሽኮሪናታት፣ ኣነ ስምረት እየ። ከም ዝበልኩም ዓንተወይ ግሮሰሪ ሾፒንግ ከይደ ምግቢ ሕጂ ክገብር እየ። ከርእየኩም እየ ከመይ ገይረ ሚል ፕረፕ ይገብር። ስለምንታይ ከ እቲ ምግቢ ዝተፈላለየ ክበልዕ ኣለኒ፣ ኩሉ ሼር ገብረኩም እየ። ግን ናይ ሎም መዓልቲ ብዛዕባ ምግቢ how I cook it፣ ከመይ ገይረ ይሰርሖ ከርእየኩም እየ። ኦኬ፣ ሰላም ኣሕዋተይ፣ ስምረት ይበሃል። እንኳዕ ሰላም ተመለስኩም። ሎም መዓልቲ እዚ ገይረ እቲ ናይ ምግቢ እንታይ ዝበሃል፣ ምግቢ ሚዛን፣ የስ ሚዛን። እዚ ናይ ምግቢ ሚዛን ማለት እዩ። ኣብ ኣሜሪካ ቀሊል ነገር እዩ፣ ኣብ ዝኸድካዮ ቦታ ስለ ዝርከብ። እንድሕር ከመይ ገይረ ዌይት ትገብሮ ኣርእየኩም ነይረ ቅድሚ ሕጂ። ኤኒዌይስ ሓዱሽ ኣምፅኤ ኣለኹ። በቲ ሓደ ቁሩብ ተበላሽዩ ስለ ዝኾነ፣ so ሓዱሽ ገዚአ ኣለኹ፣ ከርእየኩም እየ። ኦኬ፣ ምግቢ ገዚአ ኣለኹ። So we're gonna be cooking today. Alright? So ምግቢ ሾፒንግ ከይደ ነጊረኩም ነይረ። ሕጂ ከዓ ፀብሒ ኩክ ክገብር እየ። Anyways, yes, I'm about to cook meal prep ማለት እዩ። እንታይ ዓይነት ምግቢ ሚል ፕረፕ ይገብር፣ ከመይ ገይረ ኩክ ገብሮ? ብጣዕሚ ሲምፕል ነገር እዩ። ቀልጢፍካ ቀልጢፉ እዩ ዝስራሕ። ኢፌክቲቭ እዩ ከዓኒ ነቲ ዳየት ማለት እዩ። ብዙሕ ሕውስዋስ ነገር የብሉን። ጥራሕ እቲ ቬጂ ኩክ ምግባር፣ እቲ ስጋ ኩክ ምግባር፣ እቲ that's it, and then ወይ ምግባር ጥራሕ፣ እቲ ክንደይ ትበልዕ መዓልቲ ምቁፅፃር ጥራሕ ማለት እዩ። ኤኒዌይስ ከርእየኩም እየ ሕጂ ምግቢ ከመይ ገይረ ይሰርሖ። ሃይ ሽኮሪናታት፣ so እዚ ሰላጣ ኣምፅኤ ኣለኹ። እዚ ከዓ ብሮኮሊ። ብሮኮሊ እንታይ ዝበሃል ብትግርኛ ኣይፈልጥን እየ። I don't even know ኣለና ብዓድና። ኤኒዌይስ ቬጂ ማለት እዩ። ናይ ዓሳ ስጋ። እዚ ከዓ ከም ፖቴቶ ዓይነት ኮይኑ ዝተፈላለየ ማለት እዩ። ስዊት ፖቴቶ ኦር ያም ዝበሃል ኣሎ ኣብ ኣዚ ዓድና፣ ኣብ ኣሜሪካ ማለት እዩ። I don't know ኣብ ዓድና ኣሎ የለን ኣይፈልጦን እየ። ድንሽ ማለት እዩ ብኣሜሪካ ከዓ፣ ዝተፈለየ ስዊት ከም ሽኮራዊ ዓይነት ድንሽ ማለት እዩ። እዚ ከዓ ደርሆ ማለት እዩ። ሕጂ ኩክ ገብረ ከርእየኩም እየ። ኦኬ፣ እዚ እቲ ስዊት ፖቴቶ ማለት እዩ። እቲ ድንሽ ከምዚ ገይረ ኣብ ኦቨን የእትዎ፣ ኩክ ይገብሮ ማለት እዩ። ቀልጢፉ ይበስል ማለት እዩ። ነዚ and then ስዊት ፖቴቶ እንታይ ይኸውን፣ እንድሕር በሲሉ ማይ ስለ ዝነጥብ እቲ ማይ ሽዕኡ ኣብዚ ሒዞ ማለት እዩ። So that's why I'm doing it. Next እምበኣርከስ ሕጂ እቲ ኦቨን ኦልሬዲ ፕሪሂት ገይረ ኣለኹ። ነቲ ስጋ ክበስል ምእንቲ 350 40 ዲግሪ ትገብሮ ማለት እዩ። እዚ ሽዕኡ ኣብ ኦቨን ከእትዎ እየ ሕጂ። ስፔስ ስለ ደለኒ እቲ ቬጂ ከማነይ ብሓንሳብ ከእትዎ እየ። ኦኬ፣ so ኣትዩ ኣሎ ሕጂ ኣብ ውሽጢ ሪኢኩም። That's that. Close that. So I am going to let እሱ ኩክ እናገበረ ጸኒሐ ክሪኦ እየ። ዳሕራይ ነቲ ፊሽን እቲ the rest of vegetable ከዓኒ ሂት፣ I mean ኩክ ክገብሮ እየ ማለት እዩ። So ከርእየኩም እየ። ኦኬ።